سلام سلام كمل لكم كلاتكم سدتني هاتاب إسرائيل بوجنا كل سلام الله صحتكم سلام كتلو يمنه كتسيله محبر حد شسبة حزب وخيبة تالي بلو نعلى سران تعتم وحشمانت نقدام زخون زلون نصبح قدام سلازي أبو الدمات كنكم كتركبوا تحتنا محسن نقولاتكم نتوم بقلنا ختحتنا تدليو تليفوننا خطرخبو زي كالكم كنحجز ندخلنا خلنا والنبانا خطبصقو زي كالكم سبات أو متصيكم باكال رخيبكم سانا كتم خورو هين مهين كنبهال تصفى نجبر بقليكم بحبار كاله عمنتاينا عندي أتوكيرنا نزارب مجمريا تي مزناي مجمار تمرتي نايكل تشعن 26 حج مسكرم دحرس توسنه معلتاتي كجمر ابو كنغبرهم زلنا نغرات او بزياده كنزاراربينا بعابيو نغبرهم زنبرنا ناي تمرتي كولدي نغبرهم زنبرنا جيغا نعنون تي ابدغ وطيخا ختزاربولو زيتخل او وشطخا ግን ابزيان ناي ولدي صقم الله الكا ختزاراربولو تخل الله نا ميديا خوت زيبلو زعبا تمرتي ስለዚህ አው كنزاراربينا ማለት بعابيو مس دقنا سنت عينه تركب كله ولا انه كما يكونالو زبل او كنزاراربينا اما باعتا بيت تمرتي انتي بدوتا تالو نتون قالعو ስለዚህ ابي كنحجزو مالنا تي امونغو ناي تمهارو زلو غاب اب ناي قانقا بخمي كنقنسو نخل بخمينا خنغدلو نخل زبل ابو كا مخرتاتنا خنهبينا أمارات سوين حسابات كنهبينا أو زجبر جيجاون كنورمو كم زلنا فولدي نبدأ جهوز زي جبو أو اشتنا خنزارار ولو زجبانا أفتمرتي حفشو نحنا هم ولدي أبغون ندكنا دولنا نتشجرات نمفتحو من تان خلنا بعكال إهين مهين كن بحالنا أب كلاي درجة كاب أب مبعتا إليه كاب قدامي كفل حساب شارشاي كفل زلو دحريقة أب كلاي درجة كاب شوعي كساب كتيبات بينايم زبال أبون كجبر زلوا مخنياتو أبو فلاي تنقالعو عدمهم عبيس لازبولو أبو زقات من بده بتعم كبيري مخنياتو أفتي إلمنتاري أفتي إلمنتاري كجبروا زقبهم سلازي جبرو بعنقاهم بماتسهم بإنجليش أو نتزن برجاب سلازي يبدلوه أو قبل أفتي كاب شوعي نلعلي زقات من بده نعون مش مفتحيو أو كنزاراربينا هنجورو زلناو أو كنزاراربينا كلاي كاب عبيو أتوم تتقعت خوينهم زلوا دما أب كتيبات بينهم كاب شوعين العلي زلوا كساب تشعي زلوا كان تتقعت خوينهم زلوا بتوم مافيا بزنا إسرائيل تري ولهم نبي عتيهم زلوا سلازي تتقعت خوينهم زلوا سلازي نعون كم يجرنا عصو ولادي نفسه كفولادي نيولادو كم يجور حلفنا توصيدو نتاناي مافيا برنامج يعصو زبل أبو ممكن الزاراربينا مخنياتو تنقالعنا ولا حد بدل يبلمن نحنا نتبكوه نعصو سلا زي كعلنا نابنا تحجي كبشوعين اللي عليه نوح ساعات تصنح له حتى ابنتي مالتي نوح ساعات تصنح له نوح ساعات دما انت دا نبو قريسون كيدون ገንዘብ زي ولا ما وزغدو انت اليوم تم مافيا ገንዘብ اشحات ገንዘብ سلا زلوا ساندويتش غزيهم وي شاورما غزيهم وي تشنسل غزيهم نتون قالعو ازي غبرو اندابليهم زبلوم زلو سلازي ابزون تولد خنفلطو زلنا نتون قالعو سي سنق خنسنقوم سلازلنا ابون كنزارارو لينا مخنياتو افتمرتي نتون قالعو بعلنا اكندي 50 ميتي هبنا ساندويتشوم زخون نبو كالسب هيبو مخاني غبن كغبرو انت دا يعدمو مالو ازي ناتنا حمقت مخانو فليطنا اوشت خنزارارو لينا كاله اب لعلواي درجه دما حساب 10 تخلت كفل زلو او خطناقو زلو وافتناي ماتريك باغروت او خطناقو زلو كحزو زلو نغير الله نعم بالطعمي كن زارار بلبينا مخنياتو انتايو بعبيو تن احواتنا اب تمرتي كاب اب سعد تمايرن زودا زلو بدهون أبين كتنقع نيروان زي تتنقع ساعتن بعابيو متين كنجرانا ينتن حواتنا تندقنا مالت دقنا متين كنجرانا ين كابعتن نمهارو نجرون كهليو ولدي كم ولدهم قبرز قبعنا
ንሳተን ወለዲ ሓጊዞም ነይሮም እንተዝኾኑ ኣበይ መበፅሓ ነይረን ካብቲ በፅሕኖ ዘለዋ ንላዕልስ ኣበይ መበፅሓ ነይረን ዝብል ኣብኡ ክንዘራረብ ኢና ድሕሪ 12 ክፍሊ እውን ሎም ዓመት ዘጋጠመ እንተዳሪናዮ ቦታ ተረኺቡ ናብ ዩኒቨርሲቲ ተላኢኾም ምስ ከዱ እቶም ቆልዑ ዘጋጠሞም ብድሆ ንፈልጦ ኢና ስለዚ ንዕኡ እውን ከየጋጠም ምእንታን እቶም ትሕቲ 12 ክፍሊ ዘለው እቶም ወለዲ ፈሊጥና ምስ ደቅና ሜንቶር ክንገብረሎም ወይ ድማ ምኽሪ ዝቦም ክንገብረሎም ምእንታን ነተን ደቅና ምስአን ተራኺብና ምስአን ይህን ምሂን ተባሂልና ንሳተን ክሕግዝኦም ምእንታን ከማኽሮኦም ምእንታን ኣብኡ ሓሳብ ክህልወና እዩ ንዕአን ክንሓትት ኢና ቀንዲ ንሳተን ብኡ ዝሓለፋ እያ ብኡ ዝሓለፋ ስለ ዝኾነ ኣብቲ ትምህርቲ ተማሂረን ብኡ ዝሓለፋ ስለ ዝኾነ ዝነበረን ብድሆ ዝነበረን ሕምቀት ኣበይ ወላዶ ከዘይደገፈን ንሳተን ከኣበየን ሓሚቐን ዝብል ኣበይ ነይርቱ ብድሆታት ክንሕግዘን ዘይከኣልና ዝብል ካብኣተን ብዝያዳ ክንሰምዖ ኢና ንዕአን ብዝያዳ ክንሓትት ኢና ምክንያቱ እቲ ባግሮት እቲ ማትሪክ ፉል ወይ ድማ ባግሮት ማለየ ዝበሃል ንኸምፅእ ሓደ ቆልዓ ኣበይና ክንሕግዞ ዘለና ምክንያቱ 12 ክፍሊ ወዲኡ ባግሮት እንተዘይብሉ ማዕርክ እንደ ይሽገር ከም ዘሎ ርኢናዮ ኣለና ስለዚ ነዚ ክንፅምፅሞ እንተዳ ኮይና ነዚ ነቲ ጋብ እንተዳ ክነላግቦ ኮይና ነተን ብኡ ዝሓለፋ ቆልዑ ሰሚዕና ነተን ደቅና ሰሚዕና ካብኣተን ንምሃሮ ነገር ብዙሕ ክህል እዩ ስለዚ ኣብኡ መፂና ካብአን ክንምሃር ተስፋ ይገብር ኩሉ ወላዲ ንውላዱ ደው ኢሉ ምክንያቱ ብገንዘብ ተኸሰርካ ፀገም የብሉን እዩ ሰሪሕካ ኢኻ ተምፅኦ ብውላድካ ተኸሲርካ ግን ሓንሳብ እናሓወርን እየ ማለት ኣደዳ ሽኮርን ደም ብዝሕን ኢኻ ትኸውን ስለዚ ካብኡ ከም ምዃን ወላዲ ሓላፍነቱ ክወስዶ ዘለዎ ፈሊጥና ክንገብር ናብኡ ኣብቲ ኣኼባ ክትርከቡ ብትሕትና ይምሕፀነኩም ብዓብዪ ድማ ኣብቲ መድሕን ጥዕና ዘጋጥም ዘሎ ብድሆታት ኣብ ኩለን መድሕን ጥዕና ዘጋጥም ዘሎ ብዓብዪ ድማ ኣብ ደቅና ዘለዎ ኣብ ሎሚት ዘጋጥም ዘሎ መፍትሕታት ክንረኽበሉ እንተዳ ኮይና ኣብኡ መፂና ተሰማሚዕና ናብ ቤት ፍርዲና ክነምርሖ ናብ ገለ ምእንታን ክንከይድ ምክንያቱ ማሕበር ሓድሽ ተስፋ ዝገበረቶ ብዙሕ ነገር ኣሎ ነቲ ጌርናዮ ዘለና ብዓቕምና ጌርና ኣለና ህዝቢ እንተዳ ሓጊዙና ግን ናብ ላዕለዋይ ቤት ፍርዲ ንኸደሉ ባይታውን ክነጣጥሕ ኢና ማለት እዩ ምክንያቱ እቲ ናይ ሕጊ ታሪክ እቲ ናይ ሕጊ መንገዲ ኩሉ ርኢናዮ ኣለና መፅናዕቲ ጌርና ኣለና ደብዳቤታት ልኢኽና ኣለና ምስቶም ዝምልከቶም ኣካላት መሻርክቲ ኣካላት ናይ ጥዕና ተሓተቲ ናይ እስራኤል ምስኦም ተራኺብና ኣለና ስለዚ ሕጂ ግን ናትና ውሳነ ከም ህዝቢ እንታይ ንግበር ከም ዘለና ኢልና ክንቅበሎ ወይስ ሰርቪስ ኣይወሃበናን ኢልና ኣሎ ኢልና ናብ ቤት ፍርዲ ኢና ክነምርሖ ክንሰማዕ ኢና ናይ ሓባር ቲም እውን ክነውፅእ ንኽእል ኢና ብዛዕባ እዚኣ ዝሰርሕ ስለዚ ኩላትኩም ኣብኡ ክትርከቡ ማለት ብዛዕባ እዚ ኣነ ዝብሎ ዘለኹ ሓሳብ እንተለኩም እውን እዚ ዝሓይሽ ኣመራፂ ኢልኩም ሒዝኩም ትመፁ ኣብ ናይ ትምህርቲ ኣብ ናይ መባእታ ቤት ትምህርቲ ኣብ ናይ ከቲፋት በይናይ እውን ካልኣይ ደረጃ ቤት ትምህርቲ ኣብ ላዕለዋይ ደረጃ ቤት ትምህርቲ ናብ ዩኒቨርሲቲ እውን እዚ ሓሳብ ኣለና ትብልዎ እንተሎ ሒዝኩም ክትመፁ ሓሳብ እውን ኢና ንሕና እቲ ሓሳብ ነምፅኦ ኣሎ ካባኹም እውን እንተዳ ፍሉይ ሓሳብ ዝበለፀ ሓሳብ ረኺብና ነቲ ሓሳብ እሱ ሒዝና ክንከይድ ኢና ማለት እዩ ምክንያቱ እቲ ሓሳብ ንዓይ የርብሕ ንዓኺ የርብሕ ንዕኡ የርብሕ ንኩላትና እዩ ዘርብሕ ስለዚ ፅቡቕ ሓሳብ ሒዝኩም ተመፂኹም ከዓ እቲ ሓሳብ ንዕኡ ሒዝና ብሓባር ኮይና ኢድ ንኢድ ተተሓሒዝና ነቲ ስራሕ ክንከዶ ኢና ማለት እዩ ብዓብዩ እቲ ናይ ማፍያ ትሪእዎ ኣለኹም ብዙሓት ስድራ ቤታት እዮም ኣብ ምንታይ ኣትዮም ዘለዉ ደቆም ኣብ ገበን ኣትዮም ገሊኦም ኣብ ማዕፃር ባይት ኣብ ገዛ ንኸይወፁ ተገይሩሎም ገሊኦም ከዓ ተወሲዶም ገሊኦም ከዓ ገበነኛታት ኮይኖም ኣለዉ ስለዚ ካብዚ እውን ከመይ ጌርና ክነምልጥ ንኽእል ዝብል ኣብኡ ክንካትዐሉ ስለ ዝኾንና ኣብኡ እውን ሓሳብ ተለኩም ሒዝኩም ክትመፁ ትኽእሉ ኢኹም ብዓብዪ ድማ ኣብ ናይ ጥዕና ሕብረተሰብ ሓሚሙ ኣሎ በቃ ብዙሕ ሰብ እዩ ሓሚሙ ዘሎ ብዙሕ ሰብ ኣብ ዝተፈላለየ ሕክምና ሓጋዚ ዝሰኣነ እዩ ዘሎ ስለዚ ኣነ ንስኹም ንስኺ ንስኻ ንስኹ ኩላትና ኮይና ክንሕግዞም እንተዘይክኢልና ኣቦኦም የለን ኣዴኦም የለን ሓዎም የለን ሓወቦኦም የለን ኣኮኦም የለን ኣሞኦም የለን ወላ ሓደ ሰብ የብሎም ሓራይቲ ሰብ ዘለዎ ድሓን ፀገም የብሉ ሰብ ዘይብሉ ዝድውለሉ ዘይብሉ ሰብ ብዙሕ እዩ ዘሎ ንሕና ድማ ተጠሪፍና ካልእ ትረፍ ነቲ ዝሕገዝ ዘለዎ ፀገም የብሉን ይሓግዝዎ ነቶም ዝሕግዞም ዘይብሎም ግን ንሕና ኣለናኩም ጎንኹም ኣሕዋትኩም ክንብሎም ተስፋ ይገብር ኩላትና ኣብቲ ዘሎ ሕክምናታት ብዙሕ ሕብረተሰብ እዩ መሊኡ ዘሎ ብሕክምና ንዖም ምእንታን ድግፍ ክነብሎም ናተይ ናትኩም ናይ ሓባር ስራሕ የልየና እዩ ናይ ሓባር ስራሕ ድማ ከመይ ጌርና ንሰርሕ ሓሳብ ሒዝኩም እንተዳ መፂኹም እውን ብጣዕሚ ፅቡቕ እዩ ስለዚ ኣብዚ ክንዛረብ ኢና ካልእ ኣብቲ ናይ ንዓና ክትሓቱና ትደልዩ ንኣባላት ማሕበር ሓድሽ ተስፋ ንማሕበር ሓድሽ ተስፋ ክትሓቱና ትደልዩ ዝኾነ ነገር ክፉት እዩ
ስለዚህ ሓቲትኩም ክትመፁ ንማሕበር ዝምልከት ሓቲትኩም ክመፁ ንማሕበር ዝምልከት ክትሓቱና ወላ ሓደ ፀገም የብሉ ማለት ሕቶታት ክንቅበል ድልዋት ኢና ሓሳብኩም ክንቅበል ድልዋት ኢና ናቕፌታ ክንቅበል ድልዋት ኢና ስለዚ በዛ ኣጋጣም ንኩሉ ሕብረተሰብ ንፅባሕ ቀዳም ዕለት 29 ወርሒ 8 2026 ኣፍታ ተባሂላ ዘላ ሰዓት 10 ፈረቓን ኣብ ቆፀራና ክንራኸብ በትሕትና ኣይፅውዕ ኩላትኩም ኣብኡ መፂኹም ሓሳብኩም ርእይቶኹም ክትሕግዙና ተስፋ ይገብር ምክንያቱ እንተዳ ሕጂ ዘይመፂኻ ፅባሕ ብደገ ምዝራብ ወላ ሓደ ትርጉም የብሉን ከምዚ ተዝገብሩ ምባል ወላ ሓደ ትርጉም የብሉን ኢድካ ሓውስ ንሕና ንገብር ኣለና ንስኻ ኢድካ ሓውስ ሓግዘና ክንሕግዘካ ክንተሓጋገዝ ሽዑ ብሓባር ኮይና ናብ ዓወት ክንበፅሕ ምክንያቱ ዝሓበረ ሓፋሽ ዓጋት የብሉን ንሕና እንተዳ ሓቢርና ኣብ ኩሉ ክንዕወት ንኽእል ኢና ስለዚ ኩላትና ኣብ ዘለና ብፍላይ ድማ ወለዲ ፅባሕ ንጎ ከይንጠዓስ ምንታን ሕጂ ሓቢርና ክንሰርሕ እዩ ዘለና ኩላትኩም ኣብኡ ተረኺብኩም ሓሳብኩም ክትገልፁ ርእይቶኹም ክትቡ እንዳተማሕፀንኩ ናብ ኩሉ ወላዲ ንኽበፅሕ ናብ ኩሉ ሕብረተሰብና ንኽበፅሕ ከዓ ሼር ሳብስክራይብ ክትገብሩ የምሕፀነኩም ብሰላም ምፁ ይቐኒየለይ ሰላም መዓልቲ